ዮሃንሰይ መስቀለይ ከበሮ ሓዛለ። ዮሃንሰይ መስቀል። ዝኸበርኩም ተዓዘብትና ተመሊስና ኣለና። ሕቶታትና እውን ጌና ቀጻሊ እዩ ዘሎ። እሞ ዘለዓለም ናብ ሕቶታትና ክንምለስ። ዕልልቲ ኣስተማቓሪት ናይ ደርፍታት ኣይኮንኩን፣ ግን ኣብ ደርፍታት ናይ ሃገርና ብብዝሒ ተደጋጊሙ ኣብዚ ግዜ እዚ ዝረአ ነገር እንተ ደኣ ኣሎ ኮይኑ፣ ዝበዝሐ ደርፍታት ናይ ፍቕሪ ደርፍታት እንዳኾነ፣ ኣነ ነዚ ከምዚ ፍቕራዊ ደርፍታት ዝዓብለሎ ኩነታት ኣየር ሃገርና እንድየ ዝብሎ። ሕጂ ኣብዚ እንታይ ርእይቶ ኣለካ? ግድን ድዩ ብዛዕባ ፍቕሪ ክድረፍ ዘለዎ? ብዛዕባ ተፈጥሮ ናይ ጽባቐ፣ ብዛዕባ ህይወት፣ ዝምድናታት ደቂ ሰብ ብደርፊ ጌርና ክንገልጾ ኣይንኽእልን ዲና? ኣብ ዘለካ ርእይቶ እንታይ እዩ? ምሻሎ፣ ብሓፈሻ ንሃገር ሙሉእ ወኪለ ብዛዕባ ኣብ ደርፍታት ክኸውን ዘለዎ ነገር ክዛረብ ንዓይ ቁሩብ ይኸብደኒ እዩ። ከም ርእይቶ ግን ኣብታ ዓውዲ ክሳብ ዝሃለኹ ክዛረበሉ ዝኽእል ነገር፣ በቃ ሰብ ጥዑም ነገር ደሊ እዩ። ጥዑም ነገር ደሊ እዩ። ካብ ፍቕሪ ዝጥዕም ነገር ከኣ የለን ኣብ ዝኾነ ህይወት ማለት እዩ። ዝሃለወ ሃሊካ፣ ዝረኸብካ ረኺብካ፣ ፍቕሪ እንተደየለ ወላ ሓንቲ ነገር የለን ማለት እዩ። ንሰብ ከኣኒ ብኡ ጥራይ ዲና ክንሰርሕ ዘለና ከኣ ኣሎ። ካልእ ዛዕባ ክለዓል ኣለዎ፣ ኦኬ፣ ይርዳኒ እዩ። ኣብ ኣትሊስት 99፣ 98 ኣብ ማትኣ ናይ ዋዕላ ናይ ስነ ጥበብ ነይሩ። ስለምንታይ እዩ ደርፍታትናስ ከምዚ ዝኸውን ዘሎ? ወይ ኣብ ፍቕሪ፣ ወይ ከምዚ ጠሊምክኒ፣ ፈቲኽኒ፣ ወይ ገለ ገለ ጥራይ ድኸውን ዘሎ ተባሂሉስ ተላዒሉ ነይሩ። ሕጂ ሓደ እሱ ስለ ዝቐረበ ነገር ስለ ዝኾነ ናባና ንኹላትና በቲ ስቴጅ እቲ ስለ ንሓልፍ። ሕጂ ሓደ ሰብ ብዝሓለፎ ንዓኺ ኢልኪ ነይሩ እንተኾይኑ፣ ሕጂ ሓደ ጀማሪ ከኣኒ ኣብቲ ናቱ ደረጃ፣ ኣብቲ ናይ ንእስነት፣ ኣብቲ ክፍቀረሉን ከፍቅረሉን ዝኽእል ደረጃ ምስ መጸ ኸኣ፣ ወይ እቲ ቅድሚ ሕጂ ተሰርሐ ክሰምዖ እዩ፣ ወይ ከኣ ከምኡ ግድን ናቱ ፊሊንግ ዝስምዖ ነገራት ሰሪሑ ከምጽእ እዩ። ከምኡ እንዳኾነ ፍቕርስ ኩሉ ሰብ ክሓልፎ ዝግብኦ ነገራት ስለ ዝኾነ ማለት እዩ ኮይኑ ስማዓኒ ንዓይ። ብሓፈሻ ብዛዕባ ካልእ ምስራሕ ከኣኒ ተወሳኺ ዓቢ ሓይሊ የድልየካ እዩ። ከመይ ማለት? ንኣብነት ካልእ ዛዕባ፣ ብዛዕባ ካልእ ዛዕባ ሓሲብካ ምግባር ካብቲ ብዛዕባ ፍቕሪ ምስራሕ ይኸብድ። ምኽንያቱ ፍቕሪ ኣብ ህይወቱ ኩሉ ሰብ ዘሕልፎ ፕራክቲካል ነገር እዩ። ብዛዕባ ካልእ ነገር ክትብል እንተኾንካ ግን ተወሳኺ ኣፍልጦ ክህልወካ ኣለዎ ብዛዕባ እቲ ነገር። ተወሳኺ ሪሰርች ክትገብሮ ዘለካ ነገር ኣለካ። ብሓፈሻ ኣነ ብዓቕሚ ሕጂ ዝሰርሓ ዘለኹ ስራሕ ኣላ፣ ኣፍሪቃ ትብል ስራሕ ኣላትኒ ሕጂ። እንታይ ትሕዝቶ እያ ትገልጽ? ትሕዝቶኣ ኣብ ኣፍሪቃ ወላ ሓንቲ ነገር ዘየለ ነገር የለን። ኩሉ ነገር ኣለና ኣብ ኣፍሪቃ። ብሓፈሻ ከም ኤርትራዊ፣ ኤርትራዊ ኢለ ድሓስብ ተልየ ኤርትራ ኣካል ኣፍሪቃ እያ። ኣፍሪቃ ኢልና ክነልዕል ተኾይንና ከኣኒ ኩላትና ሓደ ጻዕዳ መጺኡስ ካባና ዝበለጸ ኮይኑ ድስምዓና። ተረዲኽኒ? እሞ ኣብ መሬትና፣ ካብ መሬትና ኦልሬዲ ብዚ ሕጂ ሰሪሐያ ዘለኹ ማለት እዩ። ብኣምላኽ ዝህበና ማይ ኣብ መሬትና ብናትና ዘሪኦም ብናትና ጉልበት ተሓሪሱ፣ በብዑርና ተሓሪሱ፣ ብናትና ጉልበት ተዓጺዱ፣ እኽሎም ሒዞም ሓደ ርባዕ ናቱ እዮም እኮ ናይ ደሞዝና መኽፈሊ ድኸውን። እቲ እኽሎም ሒዞም ኣብ ዓዶም ድላዮም ገብርዎ። ገለ ነገር ምስ ሰኣና ኸኣ ጠምዮም ተባሂሉ፣ እቲ ዝተረፎም እኽሊ ኸኣ ረድኤት ተባሂሉ ንዓና ወሃበና። እቲ ንብረትና። ተረዲኽኒ? ኣፍሪቃውያን ክንሰማማዕ እንተኽኢልና፣ ማይ ኣለና፣ ጉልበት ሰብ ኣሎ፣ ማዕድን ኣለና፣ ዳይመንድ ኣለና። ተረዲኽኒ? ሕጂ ገሌና ብስልጣን፣ ገሌና ብሃይማኖት፣ ገሌና ብዓሌት ንባዕልና ክንናቖት ቅድም ባይታ ፈጥሩልና እዮም ከምኡ ንኽንከውን። መጺኦም ከኣ ነቲ ጸጋታት ናይ ኣፍሪቃ ከኣ ሒዞሞ እዮም ንሶም ዝኸዱ። ተረዲኽኒ? ስለዚ ካብቲ ፍቕራዊ፣ ካብቲ ገለ ነገራት ውጽእ ኢላ ክሰርሕ ስለ ዝደለኹ፣ እዛ ስራሕ እዳልዋ ኣለኹ። ኣትሊስት ዕውትቲ ኮይና ሰብ ከምቲ ኣነ ድሓሰብክዎ ክትርድኣለይ ደስ ይብለኒ። ብእንግሊሽ ኣተርጒመያ ኣለኹ። ብትግርኛን ብእንግሊሽን ክድረፍ እያ። እዛ ስራሕ ዕውትቲ ክትኮነለይ I hope። እሞ ንገለ ካብ ትሕዝቶታ ናይ ግጥሚ ናይታ ደርፊ ክትነግረኒ ፍቓደኛ ዲኻ? ፍቓደኛ እየ። ኦሬዲ ዝለ ደሓን ካብቲ ማእኸል ክነግረኪ። ብባዕዲ ሓሳባት እናፈላለዩና፣ ገሌና ብስልጣን ብዓሌት፣ ገሌና ብሃይማኖት ዓዲ እናሳወሩና፣ ንሕና ክንማወት ንሶም ዝስሕቁና። ብጣዕሚ እየ ዝፈትዋ ኣብዚኣ ምስ በፅሐት። ብዝኾነ ከምዚ ነንባዕልና ንኸይንፋቐር፣ ነንባዕልና ፀጋታትና ከይነስተብህለሉ ይገብሩና እዮም። እቲ ንሕና ንቃተለሉ ንብረት ከይተረፈ ንገሌና ብነፃ ህቡና፣ ንገሌና ሸጡልና። ንሕና ንተሃናኹት ከለና እሶም ከዓ ፀጋታትና ቀሲኖም ዘረጋግእዎ። ስለዚ ንኸምዚ ክብል እየ ሰሪሐያ ዘለኹ። ኣትሊስት ኣብ ኤርትራ ጥራይ ዘይኮነ ብካልእ ነገር ክስማዓለይ እውን ተስፋ እገብር። ኣነ እውን ተስፋ ይገብር። ኣብ ዝተፈላለዩ ዓበይቲ መደባት ንበሎም ወይ ውድድራት ተሳቲፍካ ዝረኸብካዮም ዓወታት ኣለዉ ዶ? እወ፣ ኦሬዲ ንኽትዕወት ወይ ድማ ንኸይትዕወት እንታይ የድሊ? ኩሉ ግዜ መታኾሲ ወይ ሜዳ የድልየካ እዩ። ምሳኻ ድቃለስ ወይ ንሓደ ተጋጢሙ ደረጃ ክትፈልጠሉ ትኽእል። ኣብ ሙዚቃ ክንድዚ ዓመት ገይረ ክብል ንባዕሉ ንእሽተይ ኣሰክፈኒ እዩ ገርመኪ። ብሓፈሻ ግን ሕጂ ዕድል ዝረኸብኩላ ናይ እዛ ዝሓለፈት ዓመት ናይ ሰሜናዊ ቀይሕ ባሕሪ ወኪለ ጉጅለ ባህሊ ጠርኒፈ ሙዚቃ ክፃወት ዘይኮነ ኮምፖዝ ገይረ ንክወዳደር ዕድል ረኺበ። ምስ ኩለን ዞባታት ከዓኒ ነናቶም ዕጥቂ ነናቶም ገለ ዞባታት ንኣብነት ዞባ ጋሽ ባርካ መሓመድ ሳልሕ ሒዝዎም ነይሩ። ነይሮም ዓንሰባ በዓል ሾንቄ ሒዝዎም ነይሩ። ግን ካልኦትን ማለት እዩ። ዞባ ሰሜናዊ ቀይሕ ባሕሪ ከዓ ኣነ ሒዘዮም ነይረ ማለት እዩ። ሕጂ ተወዳዲርና ኣብቲ ውድድር ብዙሕ ዓወታት ተጎናፂፍና ወፂና ማለት እዩ። ንኣብነት ኣብ ዘመናዊ ባህሊ፣ ዘመናዊ ባህልን ናይ ቀያሕቲ ዕምበባን ኣነ ሒዘዮም ነይረ ማለት እዩ። ሕጂ በቲ ዘቕረብናዮ ውድድር ዘመናዊ ባህሊ ቀዳመይቲ ወፂና። ዘመናዊ ባህሊ ክንብል ከለና እንታይ ማለት እዩ? ዘመናዊ ባህሊ ኦሬዲ ዘመናዊ ሙዚቃ ማለት እዩ። እቲ ንፃወቶስ ንኣብነት ኣብ ሳዋ ዝተደርፈ ደርፊ እዩ ነይሩ። ሕጂ ኩሉ ግዜ ኣብ ሳዋ ዝፈሪ ደርፊ ድማ ወይ ጓይላ እዩ፣ ብጓይላ ዝስራሕ እዩ፣ ወይ ትግረ ወይ ሳሆ ኦሬዲ ካብ ብሄራትና እዩ። ግን ናብ ዘመናዊ ከመይ ጌርካ ክትቕይሮ ነይሩ? ዝበዝሕ ጓይላ ዝነበረ ንኣብነት ፎርሳ ናይ ሄለን መለስ ገለ ኩሉ ጓይላ ቢት እዩ ነይሩ። ፎርሳ ብሬገ ቀይረያ፣ ናይ ሄለን መለስ ብሻፍቲ ቢት ብዲስኮ ቀይርናያ ማለት እዩ። ብሓፈሻ እዚ ክብለኪ ከለኹ ኣብ ሙዚቃ ኣነ እዚ ገይረዮ ኣይትብልን፣ ክትብል ከ ኣይትኽእልን ኢኻ። ዋላ እስኻ ናትካ ሓሳብ ኣምፂኻ እዚ ገይረ ኣለኹ እንተ ኢልካ ድቕበል የድልየካ እዩ። ተቐቢሉ እቲ እስኻ ድበልካዮ ከተግብር ድኽእል ኣካል የድልየካ፣ እቲ ሙዚቀኛ ማለት እዩ። ናይ ኩላትና ፃዕሪ እዩ። ብሓፈሻ ከም ናተይ ሓላፍነት ወሲደ ዝሰራሕክዋ ዝተዓወትኩላን እዚኣ ኣላ። ቀዳማይ ወፂና ኣብ ሳዋ ሎም ዓመት ዝሓለፈ ዓመት እዚኣ ብጣዕሚ ተሓጎስኩላ። ዝደልዮ ነገር ባይታ ረኺበ ክዋግኣሉ ዝኽእል ባይታ ሰሪሐ ዝተዓወትኩላ ኢለ ድሓስባ ናይ ሳዋ ኣሎ ማለት እዩ። እሞ ኣብታ ዓውደ ውግእ ተዓዊትካ ኢኻ? ዋ ተዓዊተ እየ ድብል ኣነ። ብሕፅር ዝበለ ኣገላልፃ ግጥሚ ወይ ምግጣም ንዓኻ እንታይ እዩ? ኦሬዲ ግጥሚ ክብል ተኢለ እቲ ምስ ሰብ ክበሃለሉ ደይ ወይ ደይ ይበሃለሉ ኢለ ዝሓስቦ ብፅሑፍ ክርዳእኒ ወይ ክቕበለኒ ዝኽእል ወይ ድማ እቲ ኣብ ውሽጠይ ዓቑረዮ ዘለኹ ክብደት ክቕንሰሉ ወይ ከፋኹሰሉ ዝኽእል ባይታ ኮይኑ ይስምዓኒ። እሞ እዚ ብዝሒ ስቕ ትብሎስ ኣብ ግጥሚ ኢኻ ተውፅኦ ክብሎ ዶ ይኽእል? እወ፣ ብዙሕ ኣየዕልልን እየ ብሓፈሻ፣ ግን ኣብ ፅሑፍ በቃ ብጣዕሚ እዩ ዝፎኽሰኒ። እሞ ሕቶታተይ ክቕፅል። ኦኬ። ሕቶ በዚሑ ድዩ ወይ ፅዒቑ? ከምኡ። ዘለኣለም፣ ዕድሜኻ ብሞያኻ ለኪዕኻ እስከ ዘርዝረለይ። ዕድመይ ብሞያይ ክዝርዝሮ ተኾይነ ኣትሊስት ልዕሊ ፍርቂ ዕድመይ ኣብ ሞያ ኣለኹ። እዚ ክንብል ከለና ክሳብ ወዲ 7 ዓመት ድኸውን ክራር ኣይክእልን እየ ነይረ። ካብ ወዲ 7 ዓመት ክሳብ 10 ዓመት ድኸውን፣ ክሳብ 7 8 ድኸውን ተላማዳይ ነይረ። ሽዑ ኮፍ ኢለ ነቶም መሳተዩን ገዛውተይን ከስምዓሉ ዝኽእል ብቕዓት ኣብ ክራር ወኒነ። ድሕሪኡ ተማሂረ 4 ዓመትን ፈረቓን ማለት እዩ። ኣትሊስት ካብ ወዲ 10 ዓመት ክሳብ ኣብዚ ከባቢ 22 ዓመት ኣብ ኣርት ኣለኹ ማለት እዩ። ካብ ክንደይ ዕድሜኻ 22 ምስ ነበርኩ? ኣትሊስት ካብ ትምህርቲ ሙዚቃ ዝጀመርኩሉ ክሳብ ሕጂ ዘሎ ማለት እዩ፣ 22 ዓመት ገይረ ኣለኹ። ኣዝዩ ብዙሕ እዩ። ሕጂ ድማ ከምቲ ኣቐዲምና ከነስተማቕሮ ዝጸናሕና ንገለ ካብ ስራሓት ናይ ዘለኣለም ዝኾነ ደርፊ ክንጋብዘኩም ኢና። ዝኸበርኩም ተዓዘብትና፣ ጸኒሕና ክንምለሰኩም ኢና። ይመስለኪ ዶ ይኽእል? ይመስለኪ ዶ ስነኪ? ይመስለኪ ዶ ይኽእል? ይመስለኪ ዶ ስነኪ? ኣብ ልበይ ከሎ ፍቕርኺ፣ ኣብ ውሽጠይ ከሎ ዝኽርኺ። የዕልለልኪ ድማ ከመይ ተላሊና ማእከል ከተማ። የዕልለልኪ ድማ ከመይ ተላሊና ማእከል ከተማ። ብትዝታ ፍቕሪ ሕንቕንቕ እናበልኩ የዕልለልኪ ድማ የዕልለልኪ ኣለኹ። ጥራውስታ ሒዛ ትስጉም ነበረት። ጥራውስታ ሒዛ ትስጉም ነበረት። ብሃንደበት ወዝቢ ዓይነይ ምስ ማረኸ፣ ካብ ሽዑ ናትሒዘ ልበይ ምስኣ ኸደ። ጥራውስታ ሒዛ ትስጉም ነበረት። ጥራውስታ ሒዛ ትስጉም ነበረት። ብሃንደበት ወዝቢ ዓይነይ ምስ ኣተወ፣ ካብ ሽዑ ናትሒዘ ልበይ ናብኣ ኸደ። ካብ ሽዑ ናትሒዘ ልበይ ናብኣ ኸደ። ኣቲ ኣነ ንስኺ፣ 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 ጥራይ ሃልው እምበር ኣበይ ከይስነ። ንስኺ፣ ኣቲ ኣነ ንስኺ ጥራይ ሃልው እምበር ኣበይ ከይስነ። ተመሊስናኩም ኣለና ዝኸበርኩም ተዓዘብትና። ናብ ሕቶታትና ክንቅጽል፣ ኣብ ህይወትካ ብሓፈሻ ኣብ ስነ ጥበብ ድማ ብፍላይ ካብ ዘጋጠሙኻ ዘሕዝኑ፣ ሓንቲ ካብ ዘሕዝኑ ካብ ኣዝዮም ዘሐጉሱን ኣጋጣሚታት ከተዕልለኒ። ኣነ እኮ እንድዒ ክሳብ ክንድዚ ገጂፈ ዝብሎ ከማን እንታይ ኣሎ መሲልኪ፣ ከምዚ ደጋጠመኒ ደስ ዘይብለኒ ነገራት ካብ ሓደ ክልተ መዓልቲ ንኔው ኣይዝክሮን እየ። ድሕሪኡ ኣይዝክሮን እየ። ደሐጉስ ተኾይኑ ገለገለ እየ ዝዝክር። በቃ ጽቡቕ፣ ንዓይ ከዓ ከምኡ እዩ ደስ ዝብለኒ። ብሓፈሻ ከምዚ በቃ ዋላ ከዕልለላ ምሻሎ ብዙሕ ኣዕሊለላ ኣይፈልጥን እየ። ከዕልለላ ከሎ ከዓ ማራ እያ ደስ ትብለኒ፣ ተስሕቐኒ። መጀመርያ ናይ ክራር ክእል እዩ ገለ ተባሂሉ ኣብ ቤት ትምህርቲ ቸንትሮ፣ በቃ ነናትካ ደርፊ ኢኻ ትደርፍ። ሽዑ ዝተደርፈ ደርፍታት ገለ መለ ገለ ኢኻ ትደርፍ። ሽዑ እንታይ እቲ ደርፊ ንደርፎ ነበርና ንባዕሉ ኣይዝክሮን እየ። መምህር ተኽሉ ዝበሃል ነይሩ ኣላይና ማለት እዩ። ክራር ክእል ተባሂሉ። ሕጂ ክንድዚ ነብሰይ ኣይትረኣይኒ፣ ክደቅቕ መዓት እየ ነይረ፣ ክሓፅር መዓት እየ ነይረ። ሓፂር እየ ነይረ። ሕጂ እታ ናይ ቤት ትምህርቲ ክራር ንዓይ በቃ ስታንድ ጌርካ ከማን ኣይሕዛን እየ። ብጣዕሚ እያ ዓባይ ንዓይ። ተገዲሱ ብሜትሮ ዓቂኑ ኣስሪሕለይ። ተረዲእክኒ? ኣስሪሕለይ እደርፍ። ሕጂ ሓደ ምስቲ ምንኣሰይ ኣብ ርእሲኡ እታ ክራር። ሕጂ ጀክ ገለ ይተእቱን እያ ነይራ። ማይክ ኣብዚ፣ ማይክ ኣብ ኣፈይ ይደርፍ። እቲ ሜጀር እንታይ እዩ ገለ ይርዳእካን እዩ። ሓንሳብ ምስ ተቓነየት እቲ ዝቓነያ ብኡ ኢኻ ትኸይድ። እደርፍ፣ ደረፍኩ ዳደረፍኩ ግጥሚ ከይትጋገ ገለ ኢኻ ትሓስብ። ኣብ ርእሲኡ ካብ ንእሽተይ ኣትሒዘ ከለኹ ሱቕ ኢለ ኣብ ምስማዕ ተደይ ኮይኑ ሕውስ ብዙሕ ነገር ኣይነበረንን። ሕጂ ይሓይሽ። መፅያ ሓንቲ ጓል ስዒማትኒ። ኣበይ ኢላ እያ። ማለት ሓፍታ ከተመርቕ እያ። ሓፍታ ባጀላ ናይ ሓፍታ ክትወስድ እያ መፅያ። ስዒማትኒ ከይተደረበት እዛ ክራር ገዲፈያ ኮሪ ከይደ ገዛይ። እንታይ ፈሊጠ? ሓጎስ ዲና ክንብሎ ሓሪቕካ? ሓጎስ እኮ ኣይኮነን። ሕጂ ኦኬ ትርኢ ናቱ ደስ ስለ ዝበሎ ገለ ኢልካ ትሓስብ ኢኻ ኣብ ስቴጅ። ስዕመካ፣ ሽልመካ ሰብ ኦኬ። ኣብቲ ሽዑ ግዜ ንእሽተይ ኣትሊስት ወዲ 9 ዓመት ገለ እየ ነይረ ኣብቲ ሽዑ ሰዓት። ትምህርቲ ጀመርኩ ነይረ ሙዚቃ። ስዒማትኒ ኢለ ክራር ጠንጢነያ ከይደ። ገሊኦም ወዲእዋ ኢሎም፣ ገሊኦም ግጥሚ ገለ ረሲዑ እዩ ገለ። ሽዑ ዳሕራይ መምህር ተኽሉ ገዛ መፂኒ። እንታይ ኮንካ ደይ ወዳእኻያ ገለ ኢሉኒ። እዚኣ ሰብኣያ ድየ ንዓይ ትስዕመኒ ገለ ኢለዮ። ክመውት ደልዮ ካብ ሰሓቕ። ሰብ ስለ ዝፈትወካ እዩ ዝስዕመካ። ከምዚ ከምዚ ኢሉ ኣረዲእኒ። ብጣዕሚ እየ ደይ ርስዓ። ኣብ መርዓን ገሊአን ከይደ እያ እታ ጓል። ሰገን ሽማ ብጣዕሚ እንድዒ ኣብ ህይወተይ ኣይርስዓን እየ እታ ጓል። ጽብቕቲ ኣጋጣሚት እያ። እዋ፣ ብጣዕሚ እየ ዝዝክራ። ሕጂ ኣብ ውልቃዊ ህይወትካ ኣተኪረ ክሓተካ ፍቓደኛ ዲኻ? መጀመርታ ዘለኣለም ባህርያትካ ክተዕልለኒ፣ ቀጺልካ ኸኣ ካብ ግዜ ንእስነትካ ክሳብ ኣብዚ ሕጂ እዋን ዘለኻዮ፣ ከም ተቐዲምካ ዘዕለልካኒ ብዛዕባ ዘለካ ዝምድና ምስ ስድራ ቤትካን እንታይ ዓይነት ህይወት ከም ተሕልፍን ብሓፈሻ ክተዕልለኒ። እዋ፣ ኦረዲ ዘለኣለም ጌትነት በሃል፣ በዓል ሓዳሪ፣ ሚለና ገብረስላሴ ትበሃል ሰበይተይ፣ ኣርቲስት እያ እሳ እውን። ኦኬ፣ እንደ ማዘረይ ፍሮይኒ ተስፋ ምረት ትበሃል። ኣብ ስነ ጥበብ ብዙሕ ድዕንቅፈን ነገር የብለይን ካብ ንእሽተይ ከለኹ ማለት እዩ። ስጋብ ሰዓት ዘለዎ ኸዓ በቃ ተመስገን ኣምላኽ እየ ድብል። ባህርያትካ ግን ብዙሕ ተዛራባይ ትመስል። ከመይ እዩ ባህርያትካ? ዋ፣ እንደ ዕስ ክትብል ኣለኽ እምበር ኣብ ምስማዕ እዩ ሓይለይ። ኣብ ድኾነ ነገር በቃ ኣብ ምስማዕ እዩ ሓይለይ። ሰብ ክሳብ ድቐርቦ ብጣዕሚ እዩ ድኸብደኒ። ከምዚ ቅልጥፍ ኢለ ቀራባይ ኣይኮንኩን፣ ቅልጥፍ ኢለ ሓሳበይ ኣይገልጥን እየ ገለ። ተተቐራሪበ ግን ብዙሕ ነገር ክብሎ ዝኽእል ነገር ኣለኒ፣ ይፈቱ እየ። ሞያኻ ናብ ደቅኻ ከተመሓላልፎ ትደሊ ዶ? እንታይ ጻዕርታት ተካይድ? እምባእ፣ ኣነ ደቀይ ሙዚቃ ወይ ድማ ኣርቲስት ክኾኑ ገለገለ ዝብል ኢማጂኒቲ የብለይን። ምኽንያቱ ከም ሓደ ኣብ ገዛ ክቕርበሎም ወይ ድማ ከም ሙዚቃ ክዘናግዕሉ ዘለዎም ነገር፣ ኣትሊስት ዋላ ድሕሪ መግቢ ሓደ ክገብርዎ ዝኽእሉ ነገራት ወይ ድማ መሰረታዊ ነገራት ክፈልጡ ደሊ እየ። ግን ኣብ ኣርት ጸቒጦም ከምዚ ክገብሩ ኣለዎም ዝብሎ ነገር የብለይን። ካብ ናተይ ግምታት፣ ረብሓን ስነ ጥበብን ማዕረ ማዕረ ኣይከዱን እዮም ካብ ዝብል ኣበሃህላ ተበጊስካ ከይትኸውን ወይ ከምኡ እንተኾይኑ ክትገልጸለይ። ብትኽክል፣ እወ። እወ። ናይ ዝበዝሑ ሰባት ርእይቶ እያ። ብትኽክል ካ እዩ። እንታይ ኣሎ፣ ኣትሊስት ኣነ ክንድዚ ዝኣክል ግዜ ገይረ ኣለኹ ይብል ኣለኹ። ኣብ ካልእ ፕሮፌሽን ክንድዚ ዝኣክል ነገር ጌርካ እንተኾንካ፣ ሓደ ነገር ወይ ሓደ ደረጃ ክትበጽሓሉ ትኽእል ነገር ኣሎ። እስክኒ ክንድዚ ዝኣክል ሓንጎልካ ግዜኻ ወፊኻ ትገብሮ ሞያ። ብሓፈሻ ስነ ጥበብ ክትኣትዎ ይቐሊል እምበር ክትወጾ ኣዝዩ ከቢድ ዓውዲ እዩ። ተረዲኽኒ? ንማንም ኢልካ ኣይትሰርሕን ኢኻ። ንማንም ኢልካ ኣይትሰርሕን ኢኻ። ንነብስኻ ኢኻ ትሰርሕ። ጊታር ተሒዝካ ንነብስኻ፣ እታ ቅኒት ምስ ሰማዕካያ በቃ ከምኡ ኣለዎ። ባዕለይ ድፍኢት ገይረ ከምዚ ክሕዙ ኣለዎም ገለ ክብል ኣይደልን እየ። መሰረቱ ክሕዙ እውን ከምኡ ድሌት የብለይን። ግን ክኸውን ኣለዎ ዝብል ኣብ ካልእ ነገር ክኾኑለይ ይደሊ ኣነ። ካልእ ዓይነት ሞያ ክሕዙ፣ ካልእ ነገር ክሕግዞም ደስ ዝብለኒ ንዓይ። ስነ ጥበባውያን እንተኾይኖም ግን ክትዓናቕፎም ኣይክትፍትን ኢኻ፣ ተስፋ እገብር። ከምኡ ደኣ የለን። ምኽንያቱ ንዓይ ስድራይ ክዕንቅፉኒ እንተፈቲኖም እውን ክኸውን ከም ዘይክእል ስለ ዝርድኣኒ። ኣነ ንባዕለይ ክወጽእ እንተደልየ ክወጽኦ ዝኽእል ዓውዲ ኣይኮነን። ክብደት ዘለዎ ዓውዲ እዩ። ንሶም ደልዮም ባዕሎም ዝንዝን ክኸውን ኣለዎ እንተኢሎም ናቶም ምርጫ እዩ፣ ኣብ ናቶም ኢኻ ትኣቱ። እንተደይ ኮይኑ ግን ኣነ ባዕለይ ከምዚ ክኾኑ ኣለዎም ኢለ ክኸይድ ኣይደልን እየ። እሞ ሕቶታትና ናብ ምውዳእ ገጽና ኢና ዘልኣለም። ኣብ መጨረሻ ናይ መጻኢ መደብካ ከተዕልለኒ፣ ብኡ ኣቢልካ ድማ በዚ ኣጋጣሚ ክትብሎ ትደሊ ነገራት ኣሎ ዕድል ክበካ። እወ፣ መጻኢ ኦልሬዲ ብዓቢ ነገር ሒዘያ ዘለኹ እዛ ኣፍሪቃ ትብል ደርፊ እያ። ንዓ ብዙሕ ነገር ክሓተኒ ምዃኑ ርድኣኒ እዩ። ንስለ ዝኾነ ዓይነት ረብሓ ደይኮነ ኸኣ ንውሽጣዊ ስምዒታተይ ክብል እየ ዝሰርሓ ዘለኹ። ብዙሕ ነገር ከንጸባርቖ ዝደሊ ነገር ኣሎ ብኡ። ብዙሓት ከኣ ድሕግዙኒ ኣለዉ። ንኣብነት ግጥሚ ብትግርኛ ገይረሎም ብእንግሊሽ ተርጒሞም ዝሃቡኒ ሰባት ኣለዉ። ብጣዕሚ እየ ደመስግኖም። ኪሮስ ዝበሃል ገይርለይ። ኣብ ስእልታት ኣርካይቭ ኣብ ምግባር ድሕግዙኒ ከኣ ኣለዉ። ብዝኾነ ብዓቢ ነገር ሒዘያ ዘለኹ ስራሕ ትውዳኣለይ ዝደልያ ስራሕ እውን እዚኣ ኣላ። ብጣዕሚ እየ ተሃንጥያ ዘለኹ ንኽትውዳእ እዚኣ። እሞ በዚ ኣጋጣሚ ከተመስግኖም ትደሊ ኣካላት ኣለዉ ዕድል ክበካ፣ ብተወሳኺ ድማ ብምኽንያት እዚ ክቡር በዓል ዮሃና ትብሎም ሰባት ዕድል ክበካ። ኦኬ፣ ከመስግኖም ዝደሊ ምሳይ ድቐነዩ ሙዚቀኛታት ብምሉኦም ማለት እዩ። ሙዚቀኛታት ስርሒት ሓሙሽተ ተወርዋሪ እዚ ብሓፈሻ ማለት እዩ። ከመስግኖም ደሊ ስታፍ ተወርዋሪ እዚ ኣብዚ ክንገብሮ ዝቐነና ትሬኒንግ ብጣዕሚ ምትሕብባር ገይሮምልና፣ ኣትሊስት ኩሉ ዘድልየና ነገራት ኣማሊኦም ማለት እዩ። ሙዚቀኛታት ኣብ ዝነበሩ ከኣ ኢለኪ፣ ዮሃና ክብሎም ዝደሊ ከኣኒ በዓልቲ ቤተይ ሚለና ገብረስላሴ፣ ክብርቲ ወላዲተይ ፍረወይኒ ተስፋምህረት፣ ኣሕዋተይ ብምሉኦም፣ ብምሉኦም ቤተሰብ፣ ብሓፈሻ ድማ ንኣመንቲ ክርስትና፣ ንዓኺ ድማ ዳኑ ሓፍተይ ብጣዕሚ ከመስግንኺ እደሊ። ዮሃና ከኣ እብል። Thank you። መደብና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ እዚ መደብ እዚ ክውን ንክኸውን ዝተሳተፉ ኣካላት ከነመስግን። ብመጀመርታ ንባር ኤንድ ሬስቶራንት ናይስ ከነመስግኖም ንደሊ። ከምኡ እውን ንሜክኣፕ ኣርቲስት ፍቅርተ ጳውሎስን ንዲዛይነራት ሳሮንን ኣብርሃም ሱልጣንን ከነመስግኖም ንደሊ። ኣኔልና። ሚለና ምሳኺ ልበይ ነቒላየ፣ ምሳኺ ልበይ። ረሳኽ ወግዐይ ዘረባየ ኣይኽጥዕ። ሃዲነይ ምሳኺ ኸይዳ ዛውነይ ምሳኺ ኸይዳ። ሃዲነይ ምሳኺ ኸይዳ ዛውኑየ ምሳኺ ኸይዳ። ገደል ቢልክኒ በዙ ሓንቂቐ ፍልይ ምስ በልክስ ተደናፊቐ ኣይተረድኣንን እንታዩ ምኽንያቱ መመሊሰ ንዓኺ ዝፈቱ እንታይ ክጌርክለይ ዘኺደ ድሕሬኺ ኣብ ጎነይ ኮፍ ኢልክስ ይናፍቕ ንዓኺ። የቕልሎ የቕልለለይ እምበሪ ከይዓብድ በዚ ሰራም ፍቕሪ። የቕልሎ የቕልለለይ እምበሪ ከይዓብድ በዚ ወያል ፍቕሪ። ሚለና ምሳኺ ልበይ ነቒላየ ምሳኺ ልበይ። ሕዛባ ምሳኺ ወግዐይ ዘረባየ ኣይኽጥዕ። ሃኒነይ ምሳኺ ኸይዳ ዛውነይ ምሳኺ ኸይዳ። ምሳኺ ኸይዳ ዛውኑየ ምሳኺ ኸይዳ። ገለል ሚልክኒ በዙ ሓንቂቐ ፍልይ ምስ በልክስ ተደናፊቐ ኣይተረድኣንን እንታዩ ብልሓቱ መመሊሰ ኣብ ፍቕሪ ዝኣቱ እንታይ ክጌርክለይ ዘኺደ ድሕሬኺ ኣብ ጎነይ ኮፍ ኢልክስ ይናፍቕ ንዓኺ። የቕልሎ የቕልለለይ እምበሪ ከይዓብድ በዚ ወያል ፍቕሪ። የቕልሎ የቕልለለይ እምበሪ ከይዓብድ በዚ ሰራም ፍቕሪ። ሚለና ምሳኺ ልበይ ነቒላየ ምሳኺ ልበይ። ሃኒነይ ምሳኺ ኸይዳ ዛውነይ ምሳኺ ኸይዳ።